ዓይኒ ኣቦኣ። ብመብርሂት ወልዳይ፣ መበል 30 ክፋል። ራሄላ፣ በጃኺ ክፉእ ከይተርእይና። ብድሕሪትሲ ንሕና ከማን ኣይከኣልናዮን። ኣሽምባይዶ ህጻውንቲ ቆልዑስ? ማክዳ ኣብ መንጎ ኣተወት። ዘይከውን እንተ ደርበዮምከ? ሰብ መዓስ ኮይኑ? ን5 ደቂቕ ደው ከይብል ኢሉ እኳ እዩ ኣብ ምድረ በዳ ደርቢዎ ዝኸደ። ይኽፍኣና ጥዓመና ካባይ ኣይፈላለዩን እዮም። ወሰነት ራሄል። እሞ ክስታይከ? ኣነ ሒዘዮም ተኸድኩኸ ብቕድሚት። ሓድሽ ሓሳብ ኣምጽአት ማክዳ። ራሄል ኣብ ፈለማ እኳ እንተዕጠጠየት፣ ደሓር ግን ንሱ ዝሓሸ መሲሉ ጠዓማ። ሕራይ፣ ግን ሓደራኺ፣ ካብ ጎንኺ ከይትፈልይዮም። ዘረባኣ ከይወደአት፣ ናብ ቅድሚት መኪና ብምኻድ ምስ ኣውቲስታ ክትዘራረብ ጀመረት። ሊብያዊ ኣውቲስታ ኣቐዲማ ራሄል ምእባያ ግዲ ቆጢዕዎ፣ ወይስ ንደቃ በይኖም ብቕድሚት ክኾኑ ሓሲቡ ነይሩ ኮይኑ፣ ምስ ሓሳብ ማክዳ ምስምማዕ ኣበየ። ማክዳ ምስ ተመልሰት ድማ ኣብ ድሕሪት መኪና ዝሓሸ ቦታ ነቶም ቆልዑ ክህብዎም ፈተኑ። ሊብያዊ ኣውቲስታ ሕጂ እውን ካብ ጋቢና ብምውራድ ናብ ድሕሪት መኪና መጸ። ብንቲ! ጸውዓ ንሸዊት። ሸዊት ኣዒንታ ኣፍጢጣ ጠመተቶ። ممكن انت تجلسي قدام። በለ ብዝተፈራረቐ ስምዒት። እንታይ እዩ ዝብለኒ ዘሎ? ሓተተት ሸዊት ብዝተደናገረ ቃና። ሸዊታ፣ ምስዞም ቆልዑ ብቕድሚት ክትኮኒ እዩ ዝብለኪ ዘሎ። ሸዊት ዳርጋ ዝበዝሐ ኣቓልቦኣ ኣብ ሰናይ ዛዝዩ ስለ ዝነበረ፣ እቲ ዝበሃል ዝነበረ ዳርጋ ኣየስተብሃለትሉን። ኣነ ደኣ ከመይ ገይረ? ሰናይከ? ከም ሰባ ብድሕሪት ክትከውን ደለየት። ንዓኺ ጥራይ እዩ ፍቂዱ ዘሎ። ንዓይ ኣቢኒ እዩ። ሰናይ ናባይ ግደፍዮ። በጃኺ፣ እዞም ቆልዑ ብቕድሚት ክኾኑ ኣይክእሉን እዮም። በለት ማክዳ። ራሄል ገና እውን ወሲና ዘይወደአት ግዲ ነይራስ ቃል ኣየምለቖትን። ሸዊታ ቅሰኒ፣ ሰናይሲ ናባና ግደፍዮ። ተጓዓዝቲ ዳርጋ ብሓንሳብ ተዛረቡ። ሸዊት ፍርሓ ናይ ሰናይ ጥራይ ኣይነበረን፣ እንተላይ ንነብሳ እያ ፈሪሓትላ። ምእንቲ ቆልዑ ኣይከይድን እየ ምባል ስለ ዝኸበዳ ድማ ምስ ሓሳቦም ተሰማምዐት። በጃኺ ካብ ጎንኺ ከይትፈልይዮም። በጃኺ ሸዊት ሓፍተይ፣ ከየዳህልለኪ በጃኺ። ለመነት ራሄል። ሸዊት ንነብሳ እምበር ነቶም ቆልዑስ ብዝከኣላ ክትከላኸለሎም ከም እትኽእል ኣሚና ነበረት። ልጓም ከም ዝተገብረሉ ፈረስ ሓንሳብ ናብ ቅድሚት ኣንፈት ምስ ጠመተት፣ ግልጽ ኮነ ቁሊሕ ምሊሕ ክትብል ኣይኮነላን። ኣንታ ኣምላኽ፣ ኣንታ ኣምላኽ፣ ብውሽጣ እናደጋገመት፣ ነቲ መጀመርታን መወዳእታን ዘይብሉ ዝመስል ምድረ በዳ ምጥማት ቀጸለት። ፍርሓ ነቲ ዝስምዓ ዝነበረ ምድረ በዳ ዘይምቹእነት ኣጥፊእዎ ነበረ። መዓስ ኮን ንበጽሕ ንኸውን ብዝብል ሓሳብ ዓቕሊ ጽበት ዝመልአ ውሽጣ ንኻልእ ዝኸውን ቦታ ኣይነበሮን። ካብቲ ዝነበረቶ ረዚን ሃዋሁ ተጸቓቒጣ ብድሕሪት ምኻድ ምሓሸ። እቲ ኣተነፋፍስኡ ዝስማዕ ኣውቲስታ ካብቲ ኣብ ጎድኑ ዝነበረ ቆጽሊ እናቖምስዐ መኪና ከም ወንጭፍ ሓንበባ። ምድረ በዳ ግዳ ተስፋ ዝህብ ኣይነበረን። ካብ ኦኣሲስ ክርሕቓ እዩ ግዜ ዘይወሰደ እምበር፣ ናብቲ ብዘይካ ሓመድ ካልእ ዘይትርእየሉ ከርሱ ንኽመልሳስ ናይ ደቓይቕ ጉዳይ እዩ ዝነበረ። ነቲ ን8 መዓልታት ዝተጓዕዘትሉ መገዲ ፍርሒ ወሲኻ እያ ተመሊሳቶ። እቲ ዓዲ ሰብ ጥራይ ይእቶ እምበር ትብሎ ዝነበረት ሓሳብ፣ ብሰላም ጥራይ ይእቶ እምበር ብዝብል ሓሳብ ክትካእ ግዜ ኣይወሰደን። ሊብያዊ ኣውቲስታ ከምቲ ንራሄል ዝተፈታተና፣ ንዓኣ እውን ከይፈታተና ብቕድሚ መኪና ካብ እትስቀል ኣትሒዛ እያ ተሻቒላ። ኤውሮጳ ክትኣቱ እንተኾይና፣ ካልእ ስቓይ ከይወሰኸት እያ እትመርጽ። ክብረት ግን እቲ ካልእ ዋጋ ኤውሮጳ እዩ ዝነበረ። ኣስኪላ ዝነበረት ሸዊት ነታ ብኽዳና ትውጥጣ ዝነበረት ናኦሚ ንኽትሰምዓ ገለ እዋን ሓለፈ። ማይ ከም ዝጸምአት ዝሓበረታ ናኦሚ፣ ኣዒንታ ናብ ድሕሪት መኪና መመሊሳ ትልእከን ነበረት። ኣዲኣ ብስያፍ ክትሪኣ ምኽኣላ ጥራይ ሩፍታ ፈጢሩላ ብምንባሩ፣ ኣዒንታ ክትኣልዮ ኣይፈተወትን። ንእሽቶ ሓዋ ኣብ ሕቑፊ ሸዊት መኪና ክትብገስ ኣትሒዙ ዝደቀሰ ኣይተበራበረን። ክቱር ድኻም ጸጸኒሑ የታኽሶ ነበረ። ሸዊት ማይ ንኽትህባ ኣቓልቦኣ ምስ ለገሰትላ እያ ናብ ኣዲኣ ደጋጊማ ትርኢ ከም ዝነበረት ዘስተብሃለት። ክንድኡ ዝዕድሚኣ ቆልዓ በዲኣ እትሻቐል ኣጋጢማታ ትፈልጥ ስለ ዘይነበረት፣ ልባ ብድንጋጸ መልአ። ኣብ ፍርሓ ተሰዊራ ኣመታ ከይገበረት ብምጽንሓ ንነብሳ ወቐሰት። ካብቲ ልጓም ዘይነበሮ ዋሕዚ ሓሳባታ ክትገላገል፣ ንናእሚ ድማ ካብ ሻቕሎት ኣዲኣ ከተገላግል ብምባል ከተዕልል ደለየት። ክንደይ ዕድሜኺ ናእሚ ጓለይ? ብምባል ድማ ድምጻ ኣትሒታ ሕቶኣ ፈለመት ሸዊት። ቅድሚ ናእሚ ምምላሳ፣ ሊብያዊ ኣውቲስታ ድምጺ ሸዊት ንፈለማ ግዜ ግዲ ሰሚዕዎ ኮይኑ፣ ግልጽ ኢሉ ድሕሪ ምጥማት፣ ኣንፈት ገጹ ናብ ምድረ በዳ መለሶ። ሸዊት ኣጣምትኡ ንእለት ንመልኣኻ ደሃሎ። ሃንደበት ቆላሕትኡ መኣዝን ዘረባኣ ከም እተጥፍእ ገበራ። ከምታ ዝነበረታ ቃል ከየምሎቐት ክትቅጽል ኣይምጸልአትን። ነታ ብፍሽኽታ ሓሙሽተ ጻብዕታ ብምርኣይ ዕድሚኣ ትነግራ ዝነበረት ናእሚ ግን ኣጀሚራ ክትኮልፋ እምብዛ ከበዳ። ትምህርቲ ጀሚርኪ ዶ? ሓተተት፣ ዳርጋ ንሳ እውን ክትሰምዖ ብዘሸግር ትሑት ድምጺ። ናእሚ ግዳ ምዝራባ ግዲ ኣሐጒስዋ ኮይኑ፣ ክትሰምዓ ኣይተሸገረትን። ርእሳ ናይ እወታ ብምንቕናቕ ከኣ፣ ካልእ ተወሳኺ ሕቶታት ኣለዋ እንተኾይኑ ክትፈልጥ ዝተሃንጠየት ክትመስል ኣዒንታ ተኸለትላ። ሸዊት ኣቓልቦ ናእሚ ካብ ኣዲኣ ናብኣ ብምግዓዙ፣ ንስክፍታኣ ቁሩብ ቀንጢጥዎ ነበረ። እንታይ እንታይ ትምሃሩ ኔርኩም? ሰለል ንብል ሸተት። ናእሚ ትገብሮ ዝነበረት ይዝከራ ግዲ ነይሩ። ፍሽኽ በለት። ሸዊት ብጎቦ ዓይና ንኣውቲስታ ተመልከተት። ንሱ ግዳ ዘኾምስዖ ዝነበረ ሓሽሽ ናብ ካልእ ዓለም ኣጥሒልዎ ነበረ። ምስ ዓበኺ እንታይ ክትኮኒ ትደሊ? ኣብ ግዜ ቁልዕነታ ዘረብረበታ ሕቶ ኣቕረበትላ። ኣቦኣ ነዚ ሕቶ ብዘይ መጠን ይፈትውዋ ብምንባሮም ኣብ ናይ ኣጋ ምሸት ቡን ከየልዓልዋ ክተርፉ ይኾነሎም ኣይነበረን። ኣቦኣ ምስ ዘከረት ሸዊት ኩነታቶም ክቕጀላ ጀመረ። ኣቦኣ፣ ኣዲኣ፣ ኣሕዋታ፣ ብፍላይ ድማ ኣኽሊሉ ከመይ ከም ዝህልው ክትዝክር ፈተነት። ወጮ ተገምጠልካዮ ወጮ ኮይኑዋ ግዳ ኣብቲ ሓሳብ ነዊሕ ኣይጸንሐትን። ንባዕላ ኣብ ጭንቂ እንከላ ብዛዕባ ጭንቂ ምሕሳብ ንቁስሊ ከም ምጉዳእ ኮይኑዋ ናብ ናእሚ ተመልሰት። ናእሚ ምስ ዓበየት እንታይ ክትከውን ከም እትደሊ መሊሳትላ ግዲ ኮይና ካልእ ሕቶ እንተቕረበት ዓይኒ ዓይና ትጥምታ ነበረት። ናፊቕካ ዲኻ? ተላገጸት ማክዳ ነቲ ውሽጢ ጋቢና ንዝነበረት ሸዊት ክርኢ ዝቃለስ ዝነበረ ሰናይ። ኣብ ግዜ ሽግር ላግጽን ሰሓቕን ዘይፍለያ ምዃኑ ካብቲ ገሪምዎ ዝነበረ እዩ ነይሩ። መብዛሕትኡ ተጓዓዛይ ዓቲቡ እናማረረ ንሳ ዕጥጥ ይብላ ኣይነበረን። ወዲ እምበር ምቕሳን ከሊእኒ። ምሽክነይቲ ሸዊት ከኣ ፈራሐ። ስግኣቱ ክገልጸላ ጀመረ። ኣብ መኪና ከላ ደኣ እንታይ ከይገብር? ኣጆኻ ኣይትፍራሕ። ክምስታ ሓዊሳ ተዛረበት። ዘይምፍራህ ብኸምኡ ቀንጢብካ ትድርበ ነይራ እንተትኸውን ብዘይ ወዓል ሕደር ምጓሓፋ። ግና ሓልዮትን ሕያውነትን ሸዊት ዋልታኣ ንክኸውን ዝድርኽ እዩ ዝነበረ። ድሓር እውን ኣብ መኪና እውን ጠልቀፍቀፍ ምባል ይድግፉ ዘይምዃኖም ይሰምዕ ስለ ዝነበረ ንምኽራ ክቕበሎ ኣይከኣለን። ማክዳ ግና ኣብ ዓለም ዘሻቕላ ነገር ዘሎ ትመስል ኣይነበረትን። እዚኦም እንታይ ስርዓት ኣለዎም በጃኻ ኢለኪ? በለ ናብኣ ብምጥማት። ንፈለማ እዋን እዩ ቀሪቡ ዝሪኣ ዝነበረ። ሓደ ደድሕሪ ሓደ ምፍራይ ኣዒንታ፣ ኣቃውማ ኣፍንጫኣ፣ መኻፍቲ ኣፋ ጸብጺቡ ጽባቐኣ ዝዕቀን ኮይኑ ኣይተሰምዖን። መብዛሕትኡ ክፋል ኣካላታ ፋሕ ኢሉ እንተዝረኽቦ ዝፍተዎ ዝረክብ መሲሉ ኣይተሰምዖን። ብሓንሳብ ኣብ ማክዳ ምስ ተጠርነፈ ግን ገለ ጽባቐ ፈጢሩ ዘንበርክኽ እዩ ዝነበረ። ርእሰ ተኣማንነታ ግን ምስ ሃገግትኡ ዝነበረ ጥዑም ሽታ ጸብሕን ክጥዕም ሃነን ዘየበሎ ኣይነበሮን። ደሓን እዩ ሰናይ ነብሲ፣ ኣይትጨነቕ ጥራይ። ኣቕሊላ መለሰት። ንዓይና ዝረኣያ ሰብ ንኽትዛወር ትኸይድ ዘላ መሲላ መደናገረቶ። ኣብ ገጻ ናይ ሻቕላ ኮነ ፍርሒ ምልክት ኣይነበራን። ዕላላ ኣብ ቤት ሻሂታት ኣስመራ ዝነበረ መሲሉ ከም ዝስምዖ ገይርዎ ነበረ። ዋ፣ ከም ሰብ ከይትፈርሒ እንዲኺ። ማለት ንኣቱ ዶ ገለ እንታይ ይጋጥመና ኸውን? ገለ ይቅምሻለኪ። እዚ ንኹልና ዘሻቕለና ዘሎ። ኣጋውንኣ መመሊሱ ዘገርሞ ዝነበረ ሰናይ ከይሓተታ ክሓልፍ ኣይኮነሉን። ቅድሚ ሕጂ እዚ መገዲ መጺአዮ ስለ ዝነበርኩ እየ ዘይሓደሰኒ። ካዕካዕ ኢላ ሰሓቐት። ሰሓቕ ተዘይትሕውሰሉ ናይ ብልባ ትዛረብ ዝነበረት መመሰሎ። ዓይኒ ህይወት ኩሉ ግዜ እናተዋዘኹ ተዘሪኣ። ቀንአ ብውሽጡ። ማክዳ ነቲ ዘለዋ ኣራቢሓ እተወዓውዕ ወናም ሸቃጢት ኮይና ተሰማዓቶ። ንፈለማ እዋን ነቲ ዝነበሮ ኩነታት ከየስተባሃለሉ ክሓልፍ ጀመረ። እታ ዘላ ብኣላ ሰናይ ነብሲ ክሳብ ዝኾነ ዝኸውን ዘጨናንቕ የብለይን። ነዛ መገዲ ንነዊሕ ስለ ዘይተዳለኹላስ ምሽ ኣለካ ኖርማል እየ ዝሪኣ። ኣብ ሰሓቓ ከይተሓወሰ ምስ ተረፈ መልሲ ናድያ ዝረኸበትሉ ክትመስል ድሕሪ ገለ ካልኢታት መለሰትሉ። ሰናይ ዕላላ ተፈትይዎ ነበረ እሞ ሕቶታት እናምጽአ ወጃዕ ክብል ጀመረ። መሬት እናጸልመተ ክኸይድ ጀመረ። እታ ኣብ ስንብታኣ ንሰማይ ኣራንሾናዊ ሕብሪ ለጊሳትሉ ዝነበረት ጸሓይ ብቕድሚት መኪና ኮይና ክትጥምት እንከላ ፍሉይ ጽባቐ ዝሓዘለት መሲላ ተራእየታ። ን9 መዓልታት ተጓዒዛ ንፈለማ እዋን እያ ዕራርቦ ጸሓይ ትዕዘብ ዝነበረት። ዝሓለፈ መዓልታት ሰማይ ኣራንሾኒ ይምሰል ብጫ የገድስ ኣይነበረን። ሽዑ ግን ብዘይካ ምሕሳብን ምድረ በዳ ምጥማትን ካልእ ትገብሮ ስለ ዘይነበረ ጽባቐኡ ክረኣያ ጀመረ። ሓመድ፣ ንፋስ፣ ኩምሪ ሓመድ፣ ሓፍ ኮፍ እናበለ ዝወስድ ሓባጥ ጎባጥ መገድን ከመጀመርኡ ይቕጽል ነበረ። ሸዊት ትኽስ ክትብል ትጅምር እሞ እቲ ካብ መቓሙጣኣ ዘንቀሳቐሳ መገዲ ድማ መሊሱ የበራብራ። ሓንሳብ ምስ ተበራብረት ተመሊሳ ከይትታኸስ እሞ ንደቂ ራሄል ኣብ ሓደጋ ከይትእትዎም ብምስጋእ ክትነቅሕ ግዜ ወስደላ ኣይነበረን። ሊብያዊ ኣውቲስታ እንተስ ተሰላኺዎ እንተስ ብቋንቋ ክረዳድኡ ዘይክእሉ ኮይኖም ምስ ሸዊት ክዘራረብ ከይፈተነ እዩ መገዱ ዝቕጽል ዝነበረ። እዚ ንሸዊት ቁሩብ ሩፍታ ፈጢሩላ ነበረ። ከርእዮ ዘይደለየ ኮይኑ እምበር ተቓውሞ ተጓዓዝቲ ንጽዩፍ ውጥኑ ዝበተኑ ኮይኑ ተሰሚዕዋ። ትንኣስ ትዕበባ ተቓውሞስ ዓስብላታ ሓሰበት ብውሽጣ። ተቓውሞኦም ንራሄል ጥራይ ዘይኮነስ ንኹሎም ክብረት ከም ዝሃቦም ምርኣያ ኣሓጐሳ። ዘይከም ካልእ ግዜ መሬት ጸልሚቱ እንከሎ መኪና ጉዕዞ ኣየቋረጸትን። ብማይ ደገ ናኦድን ንኣምን ዝጠስጠሰ ዒባይኣ ክነቀጽ እንከሎ ከም እንደገና ድማ ይጥልቂ ብምንባሩ ክዳና ክትቅይር ተሃዊኻ ነበረት። ንዓኣ ኾነ ንዕኦም ኣስተርሕዮም ፈሳሲ ውሽጦም ዝኽዕውሉ ቦታ ክረኽቡ ተመንያ ስለ ዝነበረት፣ ልዕሊ ዝኾነ ግዜ መኪና ደው ክትብል ደለየት። ኣብ ህይወታ ብርስሓት ክትጨኑ ንፈለማ እዋን እዩ ዝነበረ። ኣብቲ ሽዑ እዋን ዝኾነ ተጓዓዛይ ዘይኮነ ሰብ እንተዝረኽባ፣ በጨና፣ ረሃጽ፣ ሽንቲ፣ ትንፋስን ካልእን ናብ ጥቓ ዘይተቕርቦ መሲሉ ተሰምዓ። ድሕሪ ገለ ጉዕዞ ብርሑቕ ብርሃን ክትርኢ ምስ ጀመረት፣ ሓሳባ ብሓድሽ ናይ ተስፋ ሓሳብ ተተክአ። እውይ፣ ዓዲ ድዩ ዝረኣየን ዘሎ? ሓጎስ ከንሸርብባ ተፈለጣ። እዚ ጭልምልም ዝብል ዝነበረ መብራህትታት ብተስፋ ከም እትኹላዕ ገበራ። እውይ፣ ኣይኣምንን እየ። ተመስገን ኣምላኽ። ዓዲ ምርኣያ እታ ናይ መወዳእታ ትምነያ ዝነበረት ነገር ከም ዝረኸበት ጭድድ ፍንጭሕ ክትብል ደለየት። ካልእ ተወሳኺ መዓልታት ትጽበ ግዲ ነይራስ፣ ዓዲ ምርኣያ ድንቂ ኾና። ነቶም ብኽልቲኡ ጎድና ዝነበሩ ቆልዑ ከይተፈለጣ ሕቑፍ ኣቢላ ጨበጠቶም። ዘውደ መኪና ተሰቒሉ ክሳብ ኦኣሲስ ዝበጽሕ ቃል እውን ትኹን ኣየምለቖን። እቶም "ደሓን ዲኻ? እንታይ ረኺቡካ?" እናበሉ ብሸቕሎት ዝሓትዎ ዝነበሩ ተጓዓዝቲ እኳ ንኽምልሰሎም ዝኽእል ዓቕሚ ኣይነበሮን። ሞይቱ ነይሩ ከም ዝተንስአ ሰብ ኮይኑ ይስምዖ ስለ ዝነበረ፣ ናብ ንቡር ክምለስ ኣሸገሮ። ኣብ መሸገጢ ማዕጾ ናይ ድሕሪት መኪና ከረው ኣቢሉ ብምሓዝ፣ ደሓን ምዃኑ ብምሕባር፣ ካልእ ከይወሰኸ ክኸይድ መረጸ። ኩፍራ ምስ በጽሐ፣ ተጓዓዝቲ ጽምኢ ልጓም ከም ዝተፈትሓሎም ብሓጎስ ነብሶም ክፈቕዱ እንከለዉ፣ ንሱ ግን ኣውቲስታ ስለ ዝጸውዖ፣ ተቋዳሲ ናይቲ ሽሻይ ኣይነበረን። እቲ ልክዕ ከም ዋጋ መስገሪኡ ክኸፍል ምዃኑ ዝሓበሮ ኣውቲስታ፣ ንዘውደ መርድእ ከም ዘብጽሓሉ እዩ ዝነበረ። ክንዲ ተጠራቒሙ ዘዋህለሎ መስገሪኡ ካበይ ከምጽእ ከም ዝኽእል ዝፈልጦ ኣይነበሮን። ዋጋ ዕዳጋ ከግብሮ ዝኽእል ትብዓት ኣይነበሮን። ክንድኡ ገንዘብ የብለይን እንተኢልዎ፣ ሽዑ ገዲፍዎ ዝኸይድ ኮይኑ ተሰምዖ። ካብ ኣዝማዱ ገንዘብ ምሕታት ማለት ነቲ ካብ ገድሊ ሒዝዎ ዝኣተወ ክብርታተይ ዝብሎ ትዕቢት ዝትንክፍ እዩ ዝነበረ። ካብ ምስ ሊብያዊ ምምሽኻን ግን ኣብ ቅድሚ ኣዝማድ ትሕት ምባል ዝሓሸ መሲሉ ስለ ዝጠዓሞ ድማ ክኸፍል ከም ዝኾነ ሓበሮ።